ኣብ ዞባ ሰሜናዊ ቀይሕ ባሕሪ ንዝነጥፉ ሓለፍትን ሰራሕተኛታትን ኣብ ስርሖም ዝሕግዞም ሰሚናርን ኣስተምህሮን ተዋሂቡ። ወኪል ኤሪና ሄርሞን መኮነን ዘዳለወ ጸብጻብ ያሲን ሳልሕ ከቕርቦ እዩ። ኣብ ከተማ ባጽዕ ኣብ ዞባ ሰሜናዊ ቀይሕ ባሕሪ ንዝነጥፉ ሓለፍትን ሰራሕተኛታትን ንብቕዓትን ጽሬትን ትካላት ዝምልከት ናይ ምሕደራ ኣስተምህሮ ብተሓጋጋዚ ፕሮፌሰር ኮሌጅ ንግድን ቁጠባን ሓልሓለ ዶክተር የማነ ደስታ፣ ንታሪኽ ቃልሲ ህዝቢ ኤርትራን ህሉው ኩነታትን ዝምልከት ድማ ካብ ቤት ጽሕፈት ጠቕላላ ሓለቓ ስታፍ ሓይልታት ምክልኻል ተጋዳላይ ስዩም ወልደማርያም ኣስተምህራዊ ሰሚናር ተዋሂቡ። ተጋዳላይ ስዩም ኣብቲ ንብረታዊ ቃልስን ምረቱን ከምኡውን ንጭካነ መግዛእትን ስምብራቱን ብዝምልከት ዝሃቦ መግለጺ፣ ንኹሉ ፈተነታትን ሽርሕታትን ጸላእቲ ኣበርዒኑ ሓድነቱ ዝዓቀበን ናጽነቱ ዝጨበጠን ህዝቢ ኤርትራ ኣብ ዝበረኸ ናይ ምዕባለ መድረኽ ከደይቦ ዝኽእል ጸጋታትን ክብርታትን ከም ዝውንን ብምምልካት፣ እዚ መሰረት ሰላምን ምንብባርን ዝኾነ ጸጋታት እዚ ብግቡእ ክኹስኮስን ክድንፍዕን ከም ዝግባእ ኣስሚሩሉ። ጸላእትና እቲ ኣብ ዓለም ዝረአ ዘሎ ሕንፍሽፍሽ ኣብ ኤርትራ ስለ ዘይተራእየ ድቃስ ስኢኖም ኣለዉ ዝበለ ተጋዳላይ ስዩም፣ ህዝቢ ኤርትራ ብምድንጋርን ምፍርራህን ዝውሰድ ስጉምቲ ኣንበርኪኽዎ ዘይፈልጥ፣ ኣብቲ ብዘይ ዘራይ ዝቖመሉ መሪር እዋን ከይተረፈ ብርእሰ ምርኮሳ ጋማ ዓወት ዝጨበጠን ንተመጽዋትነት ዝጸየነን ብምዃኑ፣ ሓድነቱ ንምዝራግን ንምንብርካኹን ብዙሕ ፈተነታት እንተካየዱ፣ ብዙሕ ዝገርሞ ከም ዘይኮነ፣ ከም ዘፍሽሎም ድማ ዘጠራጥር ከም ዘየለ ኣነጺሩ። መንእሰያት ሕመረትን ቀለስቲ ናይ ሓደ ሕብረተሰብ ብምዃኖም፣ ኣምሂርካን ኣንቂሕካን ርድኢቶም ብምስፋሕ፣ እጃሞም ከም ዝዓዝዝ ምግባር መሰረታዊ ከም ዝኾነ ዝጠቐሰ ተጋዳላይ ስዩም፣ መንእሰያት ብወገኖም ብመንነቶም ዝሕበኑ ሓላፍነታውያን ኮይኖም፣ ንኸባቢኦም ዝጸልዉን ሓበራዊ ረብሓታት ዘቐድሙን ኮይኖም፣ ነዛ ብረዚን ዋጋ ሰማእታት ዝመጸት ሃገር ክሃንጽዋን ንረብሓታት ዓውሎማ ኣብ ጥቕሞም ከውዕሉን ከም ዝግባእ ኣስሚሩሉ። ተሓጋጋዚ ፕሮፌሰር ኮሌጅ ንግድን ቁጠባን ሓልሓለ ዶክተር የማነ ደስታ ብወገኑ ኣብ ዝሃቦ ንብቑዕን ጽሩይን ምሕደራ ዝምልከት ኣስተምህሮ፣ ንኣመጻጽኣ፣ ኣመዓባብላን ኣሉታዊ ሳዕቤናትን ብልሽውና ዝምልከት ሰፊሕ መግለጺ ብምሃብ፣ ትካላት ብቕዓት ዝኹስኩስ ብሉጽ ስነ ኣእምሮኣዊ ኣሰራርሓ ከሐይላ ኣዘኻኺሩ። ሓረስቶት ሃገርና ሳላ ህጡር ክራማትን ኣቐዲሞም ዘካየድዎ ጻዕርን ብርኩት ምህርቲ ክሓፍሱ ዘለዎም ተስፋ ልዑል እዩ። ክንዲ ዝኾነ ኣብ ኩሉ ከባቢታት ኣብ ሓያል ናይ ምእካብ ምህርቲ ንጥፈታት ተጸሚዶም ኣለዉ። ስድራ ቤት ስዋኣትን ጽጉማትን እውን ሰኣን ጉልበት ምህርቶም ግዳይ ጸያቒ ማዕጺድ ከይከውን ምእንቲ ብወፈራ ኣብ ግዜኡ ከም ዝእከበሎም ይግበር ኣሎ። ነበርቲ ፋንኮን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ንዘካየድዎ ንጥፈታት ኣመልኪቱ ወኪል ኤሪና ኣማኑኤል ተስፋይ ንዝለኣኾ ጸብጻብ ብርሃነ ዓንደመስቀል ከቕርቦ እዩ። ነበርቲ ፋንኮን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ግራውቲ ስድራ ስዋኣት ብወፈራ ይዓጽዱ ኣለዉ። ኣመሓዳሪ እቲ ምምሕዳር ከባቢ ኣቶ ኢብራሂም ሓጅ ንኤሪና ኣብ ዝሃቦ ሓበሬታ፣ ምሕጋዝ ስድራ ስዋኣትን ጽጉማት ዜጋታትን ካብ ጥንቲ ዝጸንሐ ባህሊ ሕብረተሰብና ምዃኑ፣ ካብዚ ተበጊሶም ድማ ነቲ ቅዱስ ተግባር ዓመታዊ ከም ዘካይድዎ ብምግላጽ፣ መደቦም ናይ 40 ስድራ ስዋኣት ግራውቲ ምዕጻድ ምዃኑ፣ ዛጊት ከኣ ናይ 25 ከም ዝዓመሙ ኣረዲኡ። ኣብቲ ንኡስ ዞባ ነፍሲ ወከፍ ስድራ ስዉእ 2 ሄክታር ከም ዝተዓደለ፣ በዚ ሒዞሞ ዘለዉ መደብ ድማ 80 ሄክታር ክዓጽዱ ምዃኖም ብምሕባር ድማ፣ ሎሚ ዓመት ምስ ዝነበረ ህጡር ክራማት ግራውቶም ጽቡቕ ፈርዩ ምህላዉ ብምግላጽ፣ መስርሕ መኼዳዊን ብርትዓዊ ዋጋ ብናይ መንግስቲ ማሽነሪ ተጀሚሩ ከም ዘሎ ኣብሪሁ። ኣብቲ ማእቶት ካብ ዝተሳተፉ ዜጋታት ኣብ ዝሃብዎ ሓበሬታ፣ ንስድራ ናይቶም ንብርሃን ናጽነት ዘብቅዑና ሰማእታት ምሕጋዝ ንሕልና ዘዕግብ ምዃኑ ብምጥቃስ፣ እቲ መደብ ብህዝብን ኣባላት ሓይልታት ምክልኻልን ብጽቡቕ ይሰላሰል ከም ዘሎ ገሊጾም። ሓገዝ ካብ ዝረኸቡ ስድራ ስዋኣት ብወገኖም፣ ብህዝቢ፣ መንግስትን ሓይልታት ምክልኻልን ማሚቖም ይነብሩ ከም ዘለዉ ብምጥቃስ፣ ንዝግበረሎም ዘሎ ደገፍን ናብዮትን ኣመስጊኖም። ነበርቲ ዓዲ ኸፈለት ንኡስ ዞባ ድባርዋ ንልዕሊ 9 ዓመት ዘይምርድዳእ ፈጢሩ ዝጸንሐ ጉዳይ መሬት ብ15 ሕዳር ብዕርቅን ምርድዳእን ምፍትሑ ከም ዘሐጎሶም ገሊጾም። ነበርቲ ኣብ ዝሃብዎ ርእይቶ፣ ነቲ ጉዳይ ንምፍታሕ መራሕቲ ሃይማኖትን ዓበይቲ ዓድን ብቐንዱ ድማ ምምሕዳር ንኡስ ዞባን ዞባን ዝተጻወትዎ ልዑል ተራ ብምምስጋን፣ ዝጸንሐ ጸገም ተኣልዩ ሰላምን ፍቕርን ምስፋኑ ባህታ ከም ዝፈጠረሎም ሓቢሮም። ብኽቡር ህይወት ኣብ ዝተጓናጸፍናዮ ናጽነት ብምክብባር፣ ፍቕሪ፣ ሓልዮትን ስኒትን ክንነብር ለበዋ ስዋኣትና እዩ ዝበሉ ቀሺ ክንፈ ቀሺ ወልደኪሮስን ሃለቃ ተኽለ ገብረ ክርስቶስን ብወገኖም፣ ተረኺቡ ብዘሎ ሰላምን ዕርቅን ብሓድሽ ናይ ስራሕ መንፈስ ብትግሃት ሓቢሮም ዓዶም ከማዕብሉ ቃል ኣትዮም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ ቃል፣ እቲ ዕርቂ ብድሌት ዓዲ ምፍጻሙ ጽኑዕ መሰረት ስለ ዝህልዎ፣ ብቐጻሊ ኣብ ከተማን ዓድን ዝርከቡ ተወለድቲ ጸጋታቶም ብምውህሃድ ንምዕባለን ዕቤትን ዓዶም ብሓባር ክሰርሑ ከም ዝሕግዝ ብምሕባር፣ ንካልኦት ከባቢታት ጽቡቕ ኣርኣያ ክኸውን ዘለዎ ጽኑዕ እምነት ገሊጹ። ኣብ ምምሕዳር ከባቢ ዓዲ ገብራይ ንኡስ ዞባ ድባርዋ እትርከብ 375 ነበርቲ ዘለውዋ ዓዲ ከፈለት ካብ ድባርዋ ንሸነኽ ሰሜናዊ ምዕራብ ኣስታት 20 ኪሎ ሜትር ርሒቓ ትርከብ። ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዓባይ ብሪጣንያ፣ ኤርትራውያን ደቂ ኣንስትዮ ብቓልሰን ዘመዝገበኦ ዓወታት ብምኹላዕን ናብ ተካእቲ ወለዶታት ብምስግጋርን ተረአንን ሱታፈአንን ኣብ መደባት ልምዓት ንምዕዛዝ ውዳቤአንን ሓድነትን ብምድልዳል ክነጥፋ ምዃነን ብምኽንያት ዝኽሪ 35 ዓመት ምምስራት ሃማደኤ ኣብ ከተማ ለንደን ኣብ ዘካየደኦ ጽምብል ኣረጋጊጸን። ኣብቲ ብርክት ዝበሉ ዜጋታት ዝተሳተፍዎ ብ15 ሕዳር ዝተኻየደ ናይ ዝኽሪ መደብ፣ ኣደ መንበር ንኡስ ዞባ ጨንፈር ሃማደኤ ኣብታ ከተማ ወይዘሮ ሓዳስ ክፍለ፣ ንምምስራት ማሕበር፣ ተራ ደቂ ኣንስትዮ ኣብ ሓርነታዊ ቃልሲ፣ ምኽባር ልኡላውነትን ልምዓታዊ መደባትን ኣመልኪታ መግለጺ ድሕሪ ምሃብ፣ ሎሚ እውን ከም ትማሊ ቃልሰን ከሐይላ ኣዘኻኺራ። ኣምባሳደር ኤርትራ ኣብ ዓባይ ብሪጣንያ ኣቶ እስቲፋኖስ ሃብተማርያም ብወገኑ፣ ኤርትራውያን ደቂ ኣንስትዮ ኣብ ሓርነታዊ ቃልስን ምኽባር ልኡላውነትን ብደመን ዝጸሓፈኦ ታሪኽ ወትሩ ተኾሊዑ ዝነብር ታሪኽ ክብሪ ምዃኑ ብምጥቃስ፣ ሃማደኤ ኣብ ምርግጋጽ ሕጋዊ መሰላትን ጉቡኣትን ደቂ ኣንስትዮ ከምኡውን ምዕዋት ልምዓታዊ መደባት ዝጻወቶ ዘሎ ተራ ሞጊሱ። ተሳተፍቲ ጽምብል ብወገነን፣ ማዕረ ዕድላትን ተጠቃምነትን ዜጋታት ዘረጋገጸት ሃገር ንምህናጽ ኣብ ዝካየድ ኩሉ መዳያዊ ልምዓታዊ መደባት ናይ ወትሩ ኣበርክቶአን ከዕዝዛ ዘለወን ቅሩብነት ብምርግጋጽ፣ ኣብ ትሕቲ ጽላል ሃማደኤ ብምዃን ተካእቲ ወለዶታት ንምኹስኳስን ሃገራዊ ክብርታት ንምስግጋርን ዝጀመረኦ ዕማም ብዝለዓለ ከም ዝቕጽለኦ ኣነጺረን። ጨንፈር ሃማመተኤ ዞባ ማእከል ብዝተፈላለየ ዓውድታት ስነ ጥበብ ዘሰልጠኖም 67 ደቂ ኣንስትዮ ዝርከብዎም 160 ተምሃሮ ብ16 ሕዳር ተመሪቖም። ኣብቲ ናይ ምረቓ ስነ ስርዓት ሓላፊ እቲ ጨንፈር ኣቶ ሳምሶም ክፍለ ኣብ ዘስምዖ ቃል፣ እቲ ስልጠና ድራማ፣ ስነ ጽሑፍን ትልሂትን ከም ዘጠቓልል ብምሕባር፣ ሰልጠንቲ ንዘለዎም ዕቑር ዓቕሚ ተገንዚቦም ኣበርቲዖም ክሰርሑ ብምልባው፣ እቲ ስልጠና ዕዉት ንክኸውን ንዝጸዓሩ መምህራን ሞጊሱ። ኣብ ጨንፈር ሃማመተኤ ዞባ ማእከል ሓላፊ ክፍሊ ባህልን ዜናን መንእሰይ ዑስማን ኑር ብግዲኡ፣ ዓቕሚ ዜጋታት ብሓፈሻ ናይ መንእሰያት ድማ ብፍላይ ንምምዕባል ሓያል ጻዕሪ ይካየድ ከም ዘሎ ብምብራህ፣ ሰልጠንቲ ሞያ ስነ ጥበብ ክቡር ሞያ ምዃኑ ተገንዚቦም፣ ስነ ጥበብ ሃገርና ንምብራኽ ኣበርቲዖም ክዓዩ ተላብዩ። ተመረቕቲ ኣብ ዝሃብዎ ርእይቶ፣ ስነ ጥበብ ንባህልን መንነትን ሕብረተሰብ ዝገልጽ ሓያል ኣጽዋር ብምዃኑ፣ ብዝቐሰምዎ ስልጠና ኣብ ዕቤት ሃገር እጃሞም ንምብርካትን ፍልጠቶም ናብ ካልኦት ንምስግጋርን ኣበርቲዖም ከም ዝሰርሑ ኣረጋጊጾም። ገዲም ሓርበኛ ተቓላሳይ ኣቶ ጸጋይ ካሕሳይ ብዝሓደሮ ሕማም ብ15 ሕዳር 2014 ኣብ መበል 84 ዓመት ዕድሚኡ ኣብ ኣስመራ ተሰዊኡ። ብ1 ጥሪ 1930 ኣብ ዓዜን ዝተወልደ ሓርበኛ ጸጋይ ካሕሳይ ካብ 1951 ክሳብ 1953 ናጻ ማሕበር ሰራሕተኛታት ኤርትራ ኣብ ምምስራት፣ ኣብ 1958 ድማ መሰል ሰራሕተኛታት ንምርግጋጽ ኣብ ዝተኻየደ ሓፈሻዊ ኣድማ መሪሕ ተራ ዝተጻወተ ውፉይ ዜጋ እዩ ነይሩ። ኣብ መስርሕ ናይዚ ቃልሲ እዚ ድማ ሓርበኛ ጸጋይ ካሕሳይ ብስርዓት ሃይለ ስላሰ ብጥብቂ ካብ ዝተሃድኑን ዝተኣስሩን ዝተሳቐዩን ተቓለስቲ እውን እዩ። ኣብ 1960ታት ናብ ስደት ምስ ኣምርሐ እውን ካብ ቃልሲ ህዝቢ ኤርትራ ከይረሓቐ ከም ወካሊ ህዝባዊ ሓይልታት ኣብ ኣብያተ ጽሕፈት ወጻኢ ዘገልገለ፣ ንሓድነት ህዝብን ተጋደልትን ኤርትራ ድማ ሙሉእ ጉልበቱን ግዜኡን ዝወፈየ ሃገራዊ እዩ። ስነ ስርዓት ቀብሪ ሓርበኛ ጸጋይ ካሕሳይ ጽባሕ ረቡዕ 19 ሕዳር ልክዕ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ኣብ ካልእ ዜና ምስ ንሰግር፣ ኮሚሽነር ስፖርት ኤርትራ ኣብ ናይጄርያ ኣብ ዝተኻየደ ሻድሻይ ሻምፒዮን ውድድር ጉያ ጎቦ ኣፍሪቃ ዝነኣድ ውጽኢት ንዘመዝገበት ሃገራዊት ጋንታ ኣተባቢዑ። ኣብቲ ኣብ ሆቴል እምባሶይራ ዝተኻየደን ሓለፍቲ ኮሚሽን ስፖርት፣ ፈደረሽን ኣትሌቲክስ ኤርትራን ኣትሌታትን ዝተረኽቡሉ ስነ ስርዓት፣ ኮሚሽነር ስፖርት ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ እቲ ዝተመዝገበ ውጽኢት ንሓያል ጻዕርን መንፈስ ዓወትን ኣትሌታትና ዘርኢ ምዃኑ ጠቒሱ፣ ንመጻኢ ኣብ ዝጽበዮም ካልእ ውድድራት ነዚ ዓወታት እዚ ዓቂቦም ስሞምን ስም ሃገሮምን ከጸውዑን ኣብነት ንተካእቲ ኣትሌታት ክኾኑን ብዝለዓለ ክሰርሑ ተላብዩ። ኣባላት እታ ሃገራዊት ጋንታ ብወገኖም፣ እቲ ዝተገብረሎም ምትብባዕ ንመጻኢ ዓቢ ፍናን ከም ዝኾኖም ብምግላጽ፣ ኣብቲ ኣህጉራዊ ውድድር ካልኣይ ደረጃ ብምሓዝ ንዝተሸለምዋ ዋንጫ ንኣምባሳደር ዘመደ ተኽለ ኣረኪቦም። ኣብቲ ብ9 ሕዳር ዝተኻየደ ውድድር፣ ኣትሌታት ፔትሮ ማሞ፣ ፍረዝጊ ጸጋይን ኣብርሃም ኪዳንን ብዘመዝገብዎ ናይ ሳልሳይ፣ ሓምሻይን ሻምናይን ደረጃታት፣ ሃገራዊት ጋንታ ኤርትራ ካልኣይቲ ኮይና ውድድራ ምዝዛማ ይፍለጥ። ካብ ዜናታት ስፖርት ከይወጻና፣ ኤርትራዊ ተቐዳዳማይ መኽሰም ደበሳይ ተዓዋቲ ናይቲ ትማሊ 17 ሕዳር ዝተኻየደ ቀዳማይ መድረኽ ሻድሻይ ዙር ሩዋንዳ ኮይኑ። ኣብዚ ካብ ከተማ ኪጋሊ ናብ ከተማ ንጎማ ዝተኻየደን 96.4 ኪሎ ሜተር ዝሸፈነን ቀዳማይ መድረኽ ተቐዳዳማይ መኽሰብ ነቶም ን14 ክለባት ዝወከሉ ልዕሊ 60 ተቐዳደምቲ በሊጹ እዩ ነዚ ዓወት እዚ በቒዑ። ብሰንበት 16 ሕዳር ኣብ ስታድየም ኪጋሊ ኣብ ዝተኻየደ መኽፈቲ ውድድር ቀዳማይ ኮይኑ ዝተዓወተ ሩዋንዳዊ ጆቬ ሃዲ ኣብዚ ናይ ትማሊ ውድድር ካብ መኽሰብ ብግዜ ደንጉዩ ክኣቱ ስለ ዘይከኣለ ኣቐዲሙ ብዘመዝገቦ ነጥቢ ተዓዋቲ ብጫ ማልያ ኮይኑ። ሻድሻይ ዙር ሩዋንዳ ንሸሞንተ ተኸታተልቲ መዓልታት እዩ ዝካየድ። ኣብቲ ብሰንበት ዝተኻየደን 3.5 ኪሎ ሜተር ዝሸፈነን መኽፈቲ ውድድር ተቐዳዳማይ መኽሰብ ደበሳይ ሻውዓይ ክወጽእ እንከሎ፣ ኤልያስ የማነ 10ይ፣ ኣማኑኤል ገብረእግዚኣብሄር መበል 11፣ ኣሮን ደብረጽዮን መበል 12፣ ዳዊት ሃይለ መበል 15፣ ሚልዮን ኣማኑኤል መበል 16፣ በረኸት የማነ መበል 19፣ ሰሎሞን ሃብተ መበል 20፣ ብርሃነ መልኣከ መበል 33፣ መሓሪ ተስፋጽዮን 44፣ ዮሃንስ ወልደሩፋኤል ድማ መበል 49 ከም ዝወጹ ይፍለጥ። ኣብ ናይ ሎሚ ዓመት ውድድር ዙር ሩዋንዳ ካብ ኤርትራ፣ ሩዋንዳ፣ ደቡብ ኣፍሪቃ፣ ኢትዮጵያ፣ ሞሮኮ፣ ብሩንዲ፣ ካሜሩን፣ ፈረንሳ፣ ጀርመንን ስዊዘርላንድን ዝመጹ ብደረጃ ክለብ ዝተሳተፉ ሓያላት ተቐዳደምቲ ይወዳደሩ ኣለዉ። ብኣህጉራዊ ማሕበር ቅድድም ብሽከታ ናይ 2.2 ደረጃ ዝወሃቦ ዙር ሩዋንዳ ሓደ ካብ ዓበይቲ ውድድራት ቅድድም ብሽከታ ኣብ ኣፍሪቃ እዩ። ሻድሻይ ዙር ሩዋንዳ ሎሚ እውን 151 ኪሎ ሜተር ርሕቀት ዝሸፈነ ካልኣይ መድረኹ ኣሰላሲሉ ኣሎ። ኣብዚ ናይ ሎሚ መድረኽ ሩዋንዳዊ ቫሌንስ ብሓደ ደቂቕ ማሕዲጉ ቀዳማይ ደረጃ ክሕዝ ከሎ፣ መኽሰብ ደበሳይ ካልኣይ፣ ኣማኑኤል ገብረእግዚኣብሄር ራብዓይ፣ በረኸት የማነ ሓምሻይ፣ ሚልዮን ኣማኑኤል ታሽዓይ፣ ኣሮን ደብረጽዮን ድማ 10ይ ተርታ ሒዞም ኣለዉ። ሙሉእ ትሕዝቶኡ ኣብ ናይ ጽባሕ ዜናዊ መሰናድኦና ተኸታተሉ።